ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመፅእ ኣለኹ። ናይ ልምዓንቲ መደበይ ዘልዕሎ ብጣዕሚ ኣገደስቲ ዝኾና ደቂ ኣንስትዮ ብፍቕሪ ዕብድ ንኽብላልኩም ዝጠቕሙ 10 ናይ ፍቕሪ ጥበባት ሒዘልኩም እመፅእ ኣለኹ። ብዝግባእ ሰሚዕኹም እንተተጠቒምኩምሉ ብሉፅ ጥቕሚ ከም ትረኽብሉ ብምትእምማን እዩ ነዚ መደብ ሒዘልኩም እመፅእ ዘለኹ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ደቂ ኣንስትዮ ብፍቕሪ ከዓብዳልካ ካብ ዝገብሩ ጠባያት እቲ ቀዳማይ ንሪኦ ማግኔት ኩን ዝብል ሓሳብ እዩ። ደቂ ተባዕትዮ ጽብቕቲ ጓል ኣንስተይቲ ክሪኡ እንተለዉ ሓደሓዲኦም ዝገብርዎ ይጠፍኦም እዩ። ሓደሓዲኦም ድማ ልክዕ ማግኔት ከም ዝሰሓቦ ሓፂን እንዳተሰሓቡ ናብተን ደቂ ኣንስትዮ ከይዶም ይጣበቑ እዮም። ምፍራሕ ምሕፋርን ከይድካ ልጥፍ ምባልን ድማ ኣድህቦአን ንኽትረኽቡ ዝሕግዙኹም ሜላታት ኣይኮኑን። የግዳስ ድሌተን ዘጥፍኡ ናይ ድኹማት ደቂ ተባዕትዮ ጠባያት እዮም። ስለ ዝኾነ ንስኻ ትስሓብ ሓፂን ዘይኮንካስ ስሒቡ ዘምፅእ ማግኔት ክትከውን ኣለካ። ኩሉ ወዲ ክሰናበድን ክዋፈርን እንተሎ ንስኻ ግና ፍትሕ ብዝበልካ ቁፅሪ ናይ ደቂ ኣንስትዮ ኣድህቦ ትስሕብ ኢኻ። ንሱ እንታይ ስለ ዝኾነ እዩ ከምዚ ዝዝናነ ዝብል ሕቶ ንኽለዓለለን ክትገብር ትኽእል ኢኻ። ናይዚ ሕቶ መልሲ ንምርካብ እውን ደቂ ኣንስትዮ ናባኻ ይመፃየን። ስለ ዝኾነ እቲ ቀዳማይ ጥበብ ማግኔት ምዃን እዩ። ኣብ መበል ካልኣይ ንሪኦ ጥበብ ድማ ብዙሕ ኣድህቦ ኣይትሃብ። ደቂ ኣንስትዮ ብዙሕ ኣድህቦ ካብ ዝህበን ወዲ ኣድህቦ ዘይህበን ወዲ እየን ዝፈትዋ። ኣብ ናይ ባዕልኻ ህይወትን ኣብ ናይ ባዕልኻ ዓለምን ሕጉስ ከም ዝኾንካ ንሳ ከደት መፀት ሓጓስካ ዘይቕንስ ወዲ ከም ዝኾንካ እንተሪኢኻያ ኣብ ናትካ ዓለም ክነብራ ዝደልያ ደቂ ኣንስትዮ ንኸዓብዳልካ ክትገብር ትኽእል ኢኻ። ኣብ መበል ሳልሳይ ንሪኦ ጥበብ ድማ ዝሕተትን ዘይሕተትን ፈሊኻ ምፍላጥ እዩ። ምስ ጓል ኣንስተይቲ ክትፋለጥ እንተለኻ ንትገብሮን ንትዘረቦን ኩሉ ነገር ክትጥንቀቕ ኣለካ። ምክንያቱ እንታይ እዩ ደቂ ኣንስትዮ ኣብ ኣእምሮአን ቀዲሙ ዝመፀን ክትፋለጡ እንተለኹም ዝገበርካዮን ዝተዛረብካዮን ስለ ዝኾነ ብብሉፅ መንገዲ እንተተፋሊጥካየን ብሉፅ ነገር ኣብ ኣእምሮአን ይሰኣል እዩ። ድኽም ዝበለ መንገዲ እንተተፋሊጥካየን ድማ ብሕማቕ ስእሊ ዝሕዛኻ ስለ ዝኾነ ምስ ደቂ ኣንስትዮ ክትፋለጥ እንተለኻ ክትገብሮ ዘለካን ክትገብሮ ዘይብልካን ፈሊኻ ክትፈልጥ ኣለካ። ክትሓቶ ዘለካን ክትሓቶ ዘይብልካን እውን ከምኡ። ንኣብነት ብፍጹም ክትሓቶም ዘይብልካ ነገር ከመይ ዓይነት ወዲ ደስ ይብለኪ? ኣነ ንስኽ ከም ትደልዮ ዓይነት ወዲ ድየ? ዓርኬለክዶ? ዝኣመሰሉ ሕቶታት ፈፂምካ ክትሓታ የብልካን። እዞም ሕቶታት ኣብኣ ልዑል መጠን ድሌት ከም ዘለካን ኮንፊደንስ ዘይብልካ ንባዕልኻ ዘለካ ኣረኣያ ድማ ዝወረደ ከም ዝኾነ ዝሕብሩ ስለ ዝኾኑ ነዚ እውን ክትገብር የብልካን። ንዓርስኻ ሓፂን ዘይኮነስ ማግኔት ደላይ ዘይኮነስ ተደላይ ኮይንካ ክትረኣይ ኣለካ። ኣብ መበል ራብዓይ ንሪኦ ጥበብ ድማ እምኒ ዘይኮነስ ኣልማዝ ኩን። ኣልማዝን ወርቅን ናይ እምኒ ዘርኢ እዮም። ኮይኑ ግና ብቐሊሉ ኣብ ዝኾነ ቦታ ስለ ዘይርከቡ ክባራትን ገይፂ ንክኾኑን ዝገብሮም እዩ። እምኒ ግና ፈቐዲኡ ብቐሊሉ ስለ ዝርከብ ናይ ወርቅን ናይ ኣልማዝን ዝኣክል ክብሪ ክረክብ ኣይከኣለን። ኣብ ዙርያ ትደልያ ጓል ኣንስተይቲ ዘይትጠፍእ እንተኮይንካ ንዓኻ ዝተፈለየ ክብርን ድሌትን ኣይህልዋን። ልክዕ ከም ኣልማዝ እንተኮይንካ ግና ኩለን ናይ ባዕለን ክገብራኻ ክጋየፃልካ እውን ድሌት የሕድርኣየን። ምንፋቕ ኣብ ልበን ፍቕሪ ይዘርኢ እዩ። ስለ ዝኾነ ተናፋቕኹን ብናፍቆት ትረኣይ ብናፍቆት ትስማዕ ወይ ድማ ሓሓሊፍካ ትድውል እንተኮይንካ ዝበለፀ ተደላይ ይገብረካ እዩ። ኣብ መበል ሓምሻይ ንሪኦ ጥበብ ድማ ካብ ልክዑ ዝሓለፈ ኣድናቓይ ክትከውን የብልካን። ሓቂ እዩ ደቂ ኣንስትዮ ክድነቓ ይደልያ እየን። ኮይኑ ግና እንተብዚሕካለን ናብ ኩርዓት ንክኸይድ ይገብር እዩ። ስለ ዝኾነ ካብ ልክዑ ዝሓለፈ ምድናቕ ብተመሳሳሊ ድማ ብበዝሒ ጊፍት ክተጨናንቓ እውን ኣይግባእን። ኣብዝሓ ደቂ ተባዕትዮ ከም ዝገብርዎ ኣብ መልክዐን ኣድህቦ ካብ ምሃብ ኣብ ፍልጠተን ስርሐን ከምኡውን ጠባየን ኣድህቦ ሂብካ እንተተድንቐን ዝበለፀ ይምረፅ እዩ። ሓንቲ ጓል ኣንስተይቲ ብበዝሒ ካብ ተድንቓ ንኣብነት ብሕልመይ ርኤክ እኮ
ዝብል ፀዋታ ቅልል ኣቢልካ እንተትነግራ ዝበለፀ ትሕጎስ እያ። ፍልይ ዝበለን ዝተመጠነን ናይ ምድናቕ ስታይል ተኽተል እንተኮይንካ ዝበለፀ ንዓኻ ንኽትሰምዕ ናይ ምድላይ ድሌት ተምፅእ እያ። ኣብ መበል ሻድሻይ ንሪኦ ጥበብ ድማ ንኽሓስባኻ ግበረን። ደቂ ኣንስትዮ ንኽዓብዳልካ እንተደሊኻ ፈለማ ንክሓስባኻ ክትገብር ኣለካ። ኣብዝሓ ደቂ ተባዕትዮ ንኽሓስባና ካብ ምግባር ኣብ ሓሳብና ንዕአን ኣብ ምሽክርካር ንውሓጥ ኢና። እዚ ይኣክል እዩ ኢልካ ነዚ ሜላ ቀይሮ። ቀደም ኢለ ዝሓበርክወን ነጥብታት ብዝግባእ እንተተጠቒምካ ማግኔት ኮይንካ ንደቂ ኣንስትዮ ምስሓብ ክትጅምር ኢኻ። ሓደሓዲአን ድማ ክረኽባኻ ምሳኻ ግዜ ንምሕላፍ ብምድላይ ሻሂ ንስተ ሲኒማ ንእተው ዝኣመሰሉ ሕቶታት ክሓታኻ እንተለዋ ምኽንያት ኣቕሪብካ እቲ ናይ ፈለማ ሕቶአን ብትሕትና እንተነፂካዮ ሙሉእ ንሙሉእ ናብ ኣእምሮአን ተኣትው ኢኻ። ብተመሳሳሊ ድማ ኣብ ሓሳበን እውን ትመላለስ ኢኻ። ንዓኻ ንኽረኽባ ድማ ብዙሕ ፕላን ብምውፃእ ይፅመዳ እየን። ንኣብነት ድማ ደስ ምበለኒ ግና ሕዚ ዓርቢ ካሊእ መደብ ኣለኒ ወይ ድማ ደስ ዝብል ሓሳብ ነይሩ ግና ኣብዚ ሰሙን ወዲኤ ከርክቦ ዘለኒ ስራሕ ስለ ዘለኒ ኣይክእልን ዝብሉ ምኽንያታት ብምቕራብ ብደቂ ኣንስትዮ ተደላይነትካ ዝበለፀ ከተውስኽ ትኽእል ኢኻ። ኣብ መበል ሻውዓይ ንሪኦ ጥበብ ድማ መራፂ እምበር ተመራፂ ኣይትኹን። ደቂ ኣንስትዮ ንፍቕሪ ክደልያኻ እንተደሊኻ እቲ ዝተለመደ ናይ መራፅን ተመራፅን ኣተሓሳስባ ቀይርካ ክትመፅእ ኣለካ። ብዙሓት ደቂ ተባዕትዮ ብደቂ ኣንስትዮ ተመረፅቲ ክኾኑ ኣብ ዝጓየሉ ኣብዚ ዓለም ንስኻ ፍልይ ዝበለ መራፂ ናይ ምዃን ጠባይ ሒዝካ ኣብ ትመፀሉ ግዜ ካብቶም ካልኦት ደቂ ተባዕትዮ ፍልይ ክትብል ትኽእል ኢኻ። ንኣብነት ከም ቀልደም ሲልካ ካብተን ካልኦት ደቂ ኣንስትዮ ፍልይ ዘብለኪ ማራኺ ነገር እንታይ ኣለኪ ዝብል ሕቶ ኣብ ታሕታ ግዜ ናይ ንሕንሕ ስምዒት ንኽሓድራ ትገብር ኢኻ። ካብተን ካልኦት ደቂ ኣንስትዮ ፍልይ ኢለን ንኽምረፃ ፃዕሪ ይገብራ እየን። ኣብ መበል ሻምናይ ንሪኦ ጥበብ ድማ ክትረኽበን እንተለኻ ኣስሕቀን። ኣብዝሓ ግዜ ደቂ ተባዕትዮ ንደቂ ኣንስትዮ ናይ ምዕላል ዕድል ኣብ ንረኽበሉ ግዜ ማይ እስካብ ዝፀምአና ብዛዕባና ስለ ንዛረብ ይስልችወን እዩ። ስለዝኾነ ንኻልኣይ ግዜ ንኽረኽባና ድሌት ይትረፍ ክህልወን ክሓስባና እንተለዋ እውን ይድብረን እዩ። ስለዝኾነ ምስ ደቂ ኣንስትዮ ኣብ ትራኸበሉ ግዜ ብዛዕባኻ ነዊሕ ዘረባ ካብ ምዝራብ ሓደ ግዜ ኣስሕቃ። ደቂ ኣንስትዮ ናቹራሊ ንዘስሕቐን ወዲ ይማረኻ እየን። ከተስሕቐን እንተለኻ ናብ ልበንን ናብ ኣእምሮአንን ንምእታው ዝበለፀ መንገዲ እዩ። ስለዝኾነ ንተመሳሳሊ ሰሓቕን ፀወታን ኢለን ክረኽባኻ ይኽእላ እየን። ስለዝኾነ እዚ ጥበብ እንታይ እዩ? ክትረኽበን እንተለኻ ኣስሕቀን ዝብል እዩ። ኣብ መበል ታሽዓይ ንሪኦ ጥበብ ድማ ጥይት ኣይተባኽን ዝብል ሓሳብ እዩ። ንዓርስኻ ዝተገለፀ መፅሓፍ ጌርካ ከም ዝደለይኦ ንኸንብባኻ ኣይትግበር። ንሽምካ ንምፍላጥ ብዛዕባኻ ንምዕላል ኣይትህፀፅ። ብዛዕባኻ ንምዕላል ኣብ ዘይተሃፀሉ ርግእ ኣብ ትብለሉ ግዜ ብዛዕባኻ ንምፍላጥ ዘለወን ድሌት ይውስኽ እዩ። ንሽምካ ድማ ክጥይቓኻ እንተለዋ ጥራሕ ንገረን። ናብ ዲፕ ዕላል ክኣትዋ ኣብ ዝምኩራሉ ግዜ ሶሪ ሕዚ ክኸይድ ኣለኒ ሜይቢ ካሊእ መዓልቲ ክንራኸብ ኢና በለን። ሽዑ ናይ ምፍላጥ ድሌተን ክዕብደን እዩ ዝብል ምሽጥራውነትካ ድሌተን ንኽውስኽ ይገብሮ እዩ። ክልቲኦም ክድመሩ እንተለዉ ድማ ፍቕሪ ከስዕበለን ይኽእል እዩ። ስለዝኾነ ንዓርስኻ ምሽጥራዊ ጌርካ ንኽፈልጣኻ ዘህርፈን ወዲ ኮይንካ ቅረበን። ኣብ መበል 10 ናይ መወዳእታን ንሪኦ ጥበብ ድማ ይድለያኻ እምበር ኣይትድለየን። ኣብ ባዕልኻ ኢንቨስት ብምግባር ደቂ ኣንስትዮ ዝምነይኦ ዓይነት ናይ ባዕልኻ ዓለም ፍጠር። ንታሕጓስ ካብ ካልኦት ክረክብ ዝደሊ እንተይኮነስ ንኻልኦት ዝተርፍ ደስ ዝብል ዘህርፍ ሂወት ዘለዎ ሰብኣውነት ህነፅ። ሽዑ ንደቂ ኣንስትዮ ትደሊ ዘይኮንካስ ደቂ ኣንስትዮ ዝደልያኻ ተደላይ ሰብ ክትከውን ኢኻ። ነዚ ኢለ ናይ ሎማዓንቲ መደበይ ቅድሚ ምዝዛመይ እዘን 10 ጥበባት ክትጥቀሙለን ክሕብረልኩም ይደሊ። ነዘን ጥበባት እንተተጠቒምኩምለን ኣብ ዝሓፀረ ግዜ ካብ ደለይቲ ናብ ተደለይቲ ከም ትቕየሩ 100% ብምትእምማን እዩ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።